ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ሰላምን ጥዕናን ኣኣብ ዘለኹሞ ንምነየልኩም ዝኸበርኩምን ዝኸበርክንን ተኸታተልቲ መደባትና። ሻሙናይ ክፋል ተኸታታሊት ዛንታና ዳዊት ፈተነ ሰሃራን ማዕበልን ሒዝና ኣብ መስመር ተረኺብና ኣሎና። ኣብ ዝሓለፈ ሻውዓይ ክፋል ዛንታና ብኸመይ ክትመልቁ ኢኹም ተረዳዲእኩም ምስ በልናዮ ዳዊት፣ እቲ ቱኒዝያዊ በታ ኣብ ልዕሊ ድኳኑ ዘላ ጸባብ መስኮት ከምልቖና ምዃኑ ብሓደ ግብጻዊ ጌርና ኣረጋጊጽና። ንሱ እውን ካብቶም ዝፈልጦም ፖሊስ ብገንዘብ ኣስዲዑ ከህድመና ናብ ፖሊስ ቴሌፎን ክድውል ነይርዎ። ፈለማ ኸኣ ንሚስ ኮል መግበሪ ገንዘብ ክትከፍሉ ኢኹም ተባሃሃልና። በቲ ግብጻዊ ጌርና ገንዘብ ሰዲድና። እቲ ዝተረፈ ንጽባሒቱ ምሸት እቶም ፖሊስ ከምቲ ኣዘውቲሮም ዝገብርዎ ጻውዒት ኣስማት እሱራት ክገብሩ ነቲ ማዕጾ ስለ ዝኸፍትዎ፣ ንዓኣቶም ኣሽኪዕና ናብታ ናይ ቱኒዝያዊ ቦታ ምኻድ እዩ ዝነበረ። መሬት መስዩ እቶም ዝቆጻጸሩን ኣስማት እሱራት ዝጽውዑን ፖሊስ ክመጹና ተጸበና። ሰዓት ኣኺሉ። ሕጂ ዶ ደሓር መጺኦም ማዕጾ ይኸፍቱ እናበልና ኣብ ኣፍ ደገ እቲ ማዕጾ ተኣኪብና ቆላሕላሕ በልና። እንተኾነ ተጸበ በል እንተበልካስ ግዜ ቆጸራ ሓሊፉ። በቲ ሓደ ወገን ፖሊስ ዘይኣመሎም ኣስማት እሱራት ከይጸውዑን መን ኣሎን የለን ከየረጋገጹን ምሕዳሮም እናገረመና፣ በቲ ካልእ ኸኣ ኣብ ሻዕ ለይቲ በጺሖም ብዘይ ምምጽኦም ምስ ትጽቢትና ተኣሳሲርና እናማረርና ኣውጊሕናያ። ንጽባሒቱ ግን ተስፋ ገበርና። ምሸት መጺኦም ኣስማት እሱራት ክጽውዑ ምዃኖም ትሑዝ ስለ ዝገበርናዮም፣ ከምታ ስምምዕና ኣብ ኣፍ ደገ ማዕጾ ዓጒግና ክንጽበ ምሰና። ተጸቢና፣ ተጸቢና፣ መልሲ ግን ሕጂ እውን የለን። ንኻልኣይ ግዜ ኣስማት ከይተጸውዐ እታ ለይቲ ሓሊፋ። እንተሓተትካስ ነገራት ተበላሽዮም። በቲ ዝሰማዕናዮ ኸኣ ተሰናቢድና። እንታይ ሓድሽ ነገር ደኣ ኣጋጢሙኩም? እቲ ምኽንያት እንታይ ኮነ? ተወከስናዮ ንዳዊት። ኣብዚ ኢና በጺሕና ኔርና። ሻሙናይ ክፋል ትስዕብ። ነቲ ዝተሓባበረና ግብጻዊ ዓርኩ ማለት ወዲ ዓዱ ካልእ ግብጻዊ ነይሩ። ንሕና ከይፈለጥና ምስ ዓርኩ ግዲ ተባኢሱ ነቲ ምስጢር ኣሕሊፉ ንፖሊስ ሓቢሩ ምንባሩ ዓርክና ግብጻዊ ይነግረና። እዚ ዝተዓራረኸና ግብጻዊ ጥዑይ እዩ። ንስኻትኩም ኤርትራውያን ቁኑዓትን ደፋራትን ኢኹም። ኣነ እውን ምሳኻትኩም ኮይነ ካብዚ ቤት ማእሰርቲ ምህዳም ይሕሸኒ። ካልኦት ብላሽ እዮም። ብፍላይ ሶማላውያን ፍጹም ክሃድሙ ኣይሓስቡን እዮም። ደቂ ናይጄርያ፣ ኬንያን ኢትዮጵያን እውን እንተ ተታሒዝና ናብ ዓድና ክሰዱና እዮም ኢሎም ብምስጋእ ክሳብ ባዕላቶም ዝለቁና ምጽባይ ይሕሸና በሃልቲ እዮም። ስለዚ ኣነ ምሳኹም እየ ዝመልቕ። ነቲ ቱኒዝያዊ እውን መንገዲ ማለት መምልቖ ይተሓጋገዘና ኢለዮ ኣለኹ እናበለ እዩ ዝገልጸልና ዝነበረ። ብሰንኪ እቲ ካልኣይ ግብጻዊ ግን መደብና በርዒኑ። እታ ዝሓሰብናዮ እውን ንግዜኡ ተወንዚፋ ማለት እዩ። ሃንደበት ከኣ እቲ ምቑጻር ሰዓታት ቅድሚ ቀትሪ ተቐይሩ። እቲ ሓለዋ እውን መሊሱ ተሪሩ። ይብል ዳዊት። ይኹን እምበር በዓል ዳዊት ነታ ዘበገስዋ ሓሳብ ኣብ መዕለቢኣ ከየብጽሕዋ ድቃስ ለይቲ ይኹን ቀትሪ ክወስዶም ኣይከኣለን። መዓልቲ መዓልቲ እናወሰኸ እታ ዝተሓስበት ሓሳብ ኣብ ሓንጎል ነብሲ ወከፎም እናተበላልዐት ኣስከረቶም። ኣታ ሓዲኡ እባ ንግበር ይብል ሓደ። እሞ እንታይ ክንገብር? እስከ ገለ ሓሳብ ሃበና ይብሉ ካልኦት። ኣብ መወዳእትኡ ግን ሓንቲ ድፍረትን ክቱር ጥንቃቐን ዘድልያ ሓሳብ ተኸስተትሎም። እቲ ሸላ ጸላም ምስ ጎልበቦ ኣብ ላዕለዋይ ዚንጎን መንደቕን ናይታ ካሜራ ሓንቲ ንንፋስ መእተዊ ተባሂላ ዝተኸፍተት ጸባብ መስኮት ከም ዝነበረት ሓደ ካብቶም እሱራት ኣስተብሃለ እሞ፣ በዛ መስኮት ክንመልቕ ዘይንፍትን ይብሎም። በየነይቲ እታ? እዚኣ ድያ ጸባብ እንድያ? በጃኹም ንፈትን፣ ወላ ጸባብ ትኹን። ነዞም ደቀቕቲ ዝኾንና ክተምልቖና ትኽእል እያ፣ ንፈትና። እሞ ንመኣስ ንግበራ? ተባሃሃሉ በዓል ዳዊት። እቲ ፈለማ ነታ ጸባብ መስኮት ዘስተብሃለ እሞ ሓሳብ ዘቕረበ እሱር ዕትብ ኢሉ፣ ሎሚ ለይቲ ኩላ እዛ እሱር ክትሕርንኽ ምስ ጀመረት ንሕና ኸኣ ንብገስ። እቶም 16 እሱራት ተረዳድኡ። ዳዊት ነታ ናይታ ለይቲ ናይ ምምላቕ ስርሒት ብምዝካር፣ ነቶም ኣዝዮም ቀጠንትን ሓጸርትን ዝኾኑ፣ የላ ፈትኑ፣ ይቕናዕኩም እናበልና በጊስናዮም። ድምፂ ኸይስማዕ ብሕሹኽሹኽ ቀስ ኢልና በቲ ሓለቓ እናበልና ንጽውዖ ቀጢን ጸሊም ዓርክና ጀሚርና። ሓፍ ኣቢልና ናብታ መስኮት ምስ ወተፍናዮ ፋሕተርተርን ጎነፅን ሓዊሱ ሙሉቕ ኢሉ ንግዳም ወፂኡ። "ንዓስኻ ድማ ቀጢን ኢኻ ቀልጥፍ" ኢልና ነቲ ካልኣይ፣ ንሱ እውን ሰሊጥዎ። ነቲ ሳልሳይ እውን ከምኡ እናበልና ኸለና ወዮ ኣድብዩ ዝጸንሐ ግብፃዊ እሱር ከይረኣናዮ ሰላሕ እናበለ ወፂኡ "ኣነ ክመልቕ" ይብለና። ነብሱ መዚንናዮ። እንተ ኣቢናዮ ዋዕዋዕ ክኸውን እዩ። ስለዚ በል ቀልጥፍ ኢልና ሓሊፍናዮ። ኣካላቱ ፎኪስን ቅርጡን ስለ ዝነበረ ብሓይሊ እናደፋእና ንደጊኡ የቲፍናዮ። ኣይጸንሐን ግን ብሸነኽ ደገ ናይ ሓዞ ሓዞ ድምፂ ፖሊስን ተኹስን ሰሚዕና ግልብጥ ኢልና ነናብ መደቀሲና ተመሊስና ዕኹልል ኢና ዝበልና። በለ ዳዊት። በዓል ዳዊት በብልቦም እቶም ዝመለቑ ሰለስተ ብጾቶም ተታሒዞም ወይ ተቐቲሎም ከይኮኑ እናሰግኡ ምስ ኣደዳ ሻቐለቶም ነታ ገለ ሰዓታት ዝተረፋ ለይቲ ኣውግሕዋ። ማዕጾቲ ቤት ማሕቡስ ከኣ ዘይከም ካልእ መዓልቲ ጋሕጋሕ ምድሪ ቁጥዐ ብዘናወጾም ኣባላት ፖሊስ ብሓይሊ ተደፊኡ ተራሕወ። ሽዑ እሱራት ብምሉእና በብዓድናን ስምናን እናተጸዋዕና ተሰራዕና። ንሕና እቶም ዝተረፍና 13 ክንስራዕ እንከለና ደቂ እተን ካልኦት ሃገራት ግን ማዕረ ዝርዝር ኣስማቶም ተጸዊዖም ተሰርዑ። "ብጾትኩም ኣበይ ኣለዉ?" ዝብል ሕቶ እናተጸበና ከለና ኸኣ እቲ ጠበንጃ ዝነበሮ ፖሊስ "ብለይቲ ሓደ ግብፃዊ ክሃድም ፈቲኑ ተታሒዙ ኣሎ። ንስኻትኩም ከኣ ወይልኹም። ሓደ ሰብ ጥራይ ክሃድም ኢሉ ይፈትን፣ በዛ ጥይት ገይረ ጠረብ ከብለኩም እየ" ክብል ኣብ ፈኸራን ምግብዕባዕን ኣትዩ። ንሕና ኸኣ ነንሓድሕድና እናተጠማመትና ኣስቅጥ። ኣብ ሳልስቱ ኸኣ እቲ ዝሓዝዎ ግብፃዊ ብማህረምትን መርገፅትን ኣይብላዕ ኣይስተ ገይሮም ናብቲ ተኣሲርናሉ ዝነበርና ካሜራ ደርብዮምልና። ገጹ ደምዩ መልክዑ ተለዊጡ ምስ ረኣናዮ ሰንቢድና። ንሱ ግን በታ ዘይተዓርፍ መልሓሱ "ደሓን ንምስሪ ምስ ተመለስኩ ክኸስስ እየ፣ ደሓን ንሊብያዊ ዘበለ ይገድፎን እየ" እናበለ ውዒሉ ሓዲርዋ። ድሕሪ እታ ፈተነ እቲኣ ገለ መዓልታት ምስ ሓለፈ እቲ ጉዳይ ናይታ ለይቲ ማለት ምህዳም ክጻረ ግዲ ቐንዩ ሓደ ረፍዲ እሱራት ኣብ ዘይተጸበይዎ ሰዓታት ማዕጾቲ ቤት ማእሰርቲ ተራሕዎ እሞ ሽዱሽተ ዝኾኑ ዕጡቓት ፖሊስ ንውሽጢ እታ ካሜራ ኣተዉ። ኣነ ምስቶም ኣዕሩኽተይ እናዕለልና እንከለና "ኤሪትርያን" ዝብል ድምፂ ሰሚዕና። በተግልና ድማ ተሲእና። "ያላ ተሰርዑ" ድማ ተባሃልና። ብቐጥታ ተሰሪዕና። "ነዚ ናይ ምህዳም ተግባር ንስኻትኩም ከም ዘበገስኩምዎ በጺሕና ኣለና። ስለዚ ዝኾነ ሰብ ካባኻትኩም ዳግማይ ክሃድም እንተፈቲኑ በዛ ጥይት ጠረብ ጠረብ ከብለኩም እየ። ካልእ ፍርዲ የለን፣ ሞት እያ ክትጽበየኩም" ኢሉ ግባዕቢዕልና። ንጽባሒቱ ተመሊሱ እውን ካብቶም ካልኦት እሱራት ብምፍላይ ኣስማትና በብሓደ እናጸውዐ "ያላ እንደገውጹ" በለና። ነዳይ ናይ ልቡ ይሓልም ከም ዝበሃል ኣንታ ባዕላቶም ክፍንውና እዮም ግዲ ኢለ ሓሲበ። ግን ከምኡ ይነበረን። ክልተ ዝተዓሸጋ መካይና ብኣፍ ደገ ቤት ማእሰርቲ ጸኒሐን ተቐበላና። ካብተን ካልኦት ካሜራታት ከምዚ ናትና ዝተጸውዑ እሱራት እውን ነይሮም። ንኹላትና መሬት ምስ ምስ በለ ብመኪና ጠርኒፎም ካብቲ ቅርዓት ናይቲ ቤት ማእሰርቲ ሒዞምና ወፁ ይብል ዳዊት። እተን መካይን ነቲ ቤት ማእሰርቲ ንጸጋም ገዲፈን ሓጺር ርሕቀት በቲ ደግዳግ መንገዲ ተጓዓዛ እሞ ናብቲ ናብ ማእከል ከተማ ዘእቱ ብቕጥራን ዝተለበጠ ጽርግያ ተኣልየን ተወንጨፋ። ዳዊትን ብጾቱን ከምቲ ዝገመትዎ ናብ ጠራብሉስ ከእትውዎም እዮም ተስፋ ገይሮም። ድሕሪ ናይ ፍርቂ ሰዓት መንገዲ ግን ኣንፈት ናይተን መካይን ክቕየር እንከሎ ብመስኮት ተዓዘብዎም። "ኣንታ ሕጂ ኸ ናበይ እዮም ዝወስዱና ዘለዉ?" ክብል ንሓደ ካብቶም ካብ ካልእ ካሜራ ዝተጸንበርዎም እሱራት ተወከሰ ዳዊት። እቲ ዝሓተትክዎ ወዲ ጀማል እዩ ዝበሃል። ኣብ ትሩብሊ ንነዊሕ ዝተቐመጠ ኤርትራዊ ኮይኑ ብዛዕባ እታ ዓዲ ጽቡቕ ገይሩ ዝፈልጥ ሰብ ኮይኑ ጸኒሑኒ። ብገለ ጸገም ሰብ እንተተኣሲሩ ብሽጣራ ድዩ ብጉቦ ክወጽእ ከም ዝኽእል እዩ ዝገልጸለይ ነይሩ። እተን ጻዕናና መኻይን መገደን ከም ዝቕይራ ምስ ኣስተውዓልኩ እየ ሓቲተዮ። ነቲ ከባቢ በቲ መስኮት ርእየ ኣቢሉ ኸኣ ብስንባደ፣ "ኣንታ ንኸተማ የእትውና ኣለዉ እናበልናዮ መንበር ጨወዮሙና። ኦሮማይ፣ በዚ መንገዲ እዚ እንተቐጺሎም ናብታ ካራቡሊት ትበሃል ቤት ማእሰርቲ እዮም ከእትውና" ክብል ምስ መለሰ፣ ኩላትና ብሕርቃን ጓህን ጣዕ በልና። ከምቲ ጀማል ዝበሎ ኸዓ እተን መካይን ተመራሪሐን ንኣስታት ፍርቂ ሰዓት ምስ ተጓዕዛ፣ ካብታ ቀንዲ ከተማ ርሒቑ ኣብ ዝተደኮነ ዝዓበየ ቤት ማእሰርቲ ናይታ ዓዲ በጺሐን ደው በላ። በዓል ዳዊት እተን መካይን ደው ምስ በላ፣ "ያላ ውረዱ" ክበሃሉ እናተጸበዩ ኣኣብ ዘለውዎ ኮፍ ክብሉ በቲ በዓል ጠበንጃ ፖሊስ ተኣዘዙ። ነተን መካይን ከኣ ነቲ ኣዝዩ ረዚንን ገፊሕን ማዕጾ ዓቐቕ እናበሉ ከፊቶም ንውሽጢ ቀጽሪ ኣእተውወን። ኣብ ውሽጢ ምስ ኣተዋ እውን መሊሱ ካልእ ማዕጾ ተኸፍተ። እታ በዓል ዳዊት ዝነበርዋ መኪና ንውሽጢ ገጻ ቀጸለት። ሕጂ እውን ሳልሳይ ካልእ ማዕጾ ተኸፍተ። ነዚ ምስ ረኣና፣ "ኦሮማይ" ብምባል ተስፋ ቆረጽና፣ ይብል ዳዊት። ዳዊት ካብታ ንሰለስተ ተኸታተልቲ ማዕጾ ሰጊራ ኣብ ኣፈፌት ሓደ ህንጻ ዘብጽሓቶ ዕሽግቲ መኪና ፖሊስ ምስ መተኣሰርቱ ምስ ወረደ፣ በቲ ኣብ ሓለዋ ዝነበረ ፖሊስ ምድፋእ ዝተሓወሶ ተፍትሽ እዩ ተቐቢልዎም። ሳእኑ ከውፅእ ተሓቢርዎ ጥራይ እግሩ ምስ ኮነ ኸዓ፣ ምስቶም ከምኡ ተተፈትሾም ጥራይ እግሮም ዝተሰርዑ ተጸንበረ እሞ፣ ንዙርያ እቲ ቤት ማእሰርቲ ብኣዒንቱ ኮለሎም። ነቲ ሽዑ ሕልሙን ተስፍኡን ባይታ ዘዝበጠ ፍጻሜ ብምዝካር ከኣ፣ "እዋእ፣ ነቲ ብነዊሕ መንደቕን ኣብ ልዕሊኡ ብትሪኮላታት ዝተሓጽረ መካበብያን ምስ ረኣኻ ኣብኡ ከለኻ ኢኻ ትደሃል። እምበር ዶ ካብዝስ መውፅእ ክረክብ ኢልካ ብጭንቀት ትወሓጥ። በቃ ትደሃል።" ኣብ ውሽጢ እቲ ቀጽሪ በብሰለስተ የማነ ጸጋም ዝተሰርዓ ሽዱሽተ ክፍልታት ነይረን። ንኹልና ፈለማ ስምና እናመዝገቡ ሰሪዖም በብሰለስተ እናገበሩ ናብተን ካሜራታት ከፋፊሎም ዳጎኑና። ኣነ ኸዓ ምስ ደቂ ካልኦት ሃገራት ሓደ ንበይነይ ኤርትራዊ ኣብታ ብየማነይ ዝነበረት ቀዳመይቲ ክፍሊ ኣትየ፣ ይብል ዳዊት። እታ ብደገ ክሪኣ እንከሎ ገፋሕ፣ ኣብ ውሽጣ ድማ ውሑዳት እሱራት ዝሓዘት ዝመሰለቶ ካሜራ ብኣንጻር ትጽቢቱ ጸባብን ብኣስታት 50 እሱራት ዓቕላ ዝጸበባን ኮይና ጸንሓቶም። እዋ፣ ስፍሓታ እንተኾነት 4 ብ4 ሜትሮ እያ ትኸውን። ንኽትኣቱ ማዕጾ ክፍት ምስ ኣበሉኒ፣ ዳህርን ዝዕፍን ሽታ ረሃፅን ሽንትን እዩ ተቐቢሉኒ። ሽዑ ንሽዑ ዓቕለይ ጸይቡኒ፣ ይዝክር ዳዊት። ማዕጾ ናይታ ሸላ ብድሕሪኡ ገሚሉ ምስ ተዓጽወ፣ እቶም በብዓይነቶም ኣዒንትን ገጻትን እሱራት ከካብቲ ተኾርምዮም ኮፍ ዝበሉሉ ባይታ ናብኡ ከቕንዑ ተዓዚቡ፣ ተስፋ ብዝቖረጸ ኣጠማምታ ኣዒንቱ ውርሕርሕ እናበለ ንኽሳዱ ካብ ማእከል ንጎኒ፣ ካብ የማናይ ጫፍ ናብ ጸጋማይ ኩርናዕ እናዞረ ንኹሎም እቶም መተኣሰርቱ ብዓይኒ ተላለዮም። ደቂ ናይጄርያ፣ ደቂ ኮንጎ፣ ሶማላውያን፣ ኢትዮጵያውያን፣ ደቂ ቱኒዝያ ይተርፉ፣ ደቂ ሞሮኮ፣ እዋ፣ ማራ ብዙሓት እዮም። ካብ ማእከሎም ገለ ኤርትራውያን ተረኸብኩ ብኣዒንተይ ዝፍትሽ ነይረ። ኣብታ ኣፍ ደገ ተገቲረ መጸግዒ ወይ ኮፍ መበሊ ሃሰሳ ምባል እንከለኹ ኸ ኣርባዕተ ኣብ ጎኒ እታ ኣፍ ደገ ዝነበሩ መንእሰያት፣ "ና፣ ና ከኛ ጋር" እናበሉ ተቐራሪቦም ኩርሚ ኢለ ኮፍ ዝብለላ ቦታ ገደፉለይ። ኮፍ ምስ በልኩ ምስቶም ኢትዮጵያውያን እሱራት ብኣምሓርኛ ዘረባ ጀመርኩ። ኣዲስ ኣበባ ስለ ዝዓበኹ ኣምሓርኛ ምዝራብ ኣየጸገመንን። ንሶም ካበይ ከም ዝመጻእኩ ይሓቱ። ኣነ ኣብቲ ቤት ማእሰርቲ ክንደይ ከም ዝገበሩ ክጥይቕ፣ በዝን ከምዝን እናዕለልና መቸም ነታ ፋልመይቲ ለይቲ ምስ ቁማልን ትዃንን እናተዋጋእኩ ጊሐያ፣ ይብል ዳዊት። መሬት ንርእሳ ኢላ ወግሐት። ዳዊት እውን ንማለቱ እኳ ሰለም ከየበለ በቲ ብዕስለ ባልዕ በቲ ካልእ ብዘናውፅ ሓሳብ ክብላዕ ኣውግሓም። መሬት በርሃው ኢሉ ጸርጊ ብርሃን ኣብ ዝባን ካሜራታት ምስ ዓረፈ፣ ብላዕለዋይን ታሕተዋይን ከፋት ማዕጾ ካሜራ ጩራታት ብርሃን ክኣትዎ ጀመረ። ዳዊት በቶም ዝፈዘዙ ኣዒንቱ የማነ ጸጋሙ እናቋመተ ምድረ እሱር ብምልኡ ሓኸፍ ሓኸፍ እናበለ ገሊኡ ክበራበር ገሊኡ ክመጣላዕ ተዓዘቦም። ሓደ ክንዲ ገለ ዝኸውን ናይጀርያዊ ካብ ቦትኡ ተንሲኡ ናብ ዳዊት ገጹ ሰጎመ እሞ ነቲ ዳዊት ዝነበረሉ ጸግዒ ሰጊርዎ ሓለፈ። ኣዒንቲ ዳዊት ሰዓብኦም። "ኣንታ፣ ኣንታ ገና ብንግኡ እንታይ ከርእየና እዩ?" ኢለ ሕማቕ ነገር ከየጋጥም እናፈራሕኩ ከለኹ፣ ናብ ሓንቲ ምስ ውሽጢ እታ ካሜራ ዝለገበት ጸባብ መንደቕ ተጸጊዑ "ቶሾሽ" ከብል ሰማዕኮ። ለካ እቲ እንሸነሉ ዓይኒ ምድሪ ኣብ ውሽጢ እቲ ካሜራ እዩ ነይሩ። ለካ እንዶ ፍንጫ ብዝስርስር ጨና ዝተወዳእና። ኣነ እውን ብድሕሪኡ ሸይነ ንቦታይ ተመሊሰ ኮፍ ኢለ። ኣብ ጎኒ እታ ካብ ዓይኒ ምድሪ ገለ ሜትሮታት ርሕቕ ኢላ ምስታ ማዕጾ ለጊባ ዝነበረት ከፋት እውን ምስ ረፈደ እየ መግቢ መእተዊት ምዃና ፈሊጠ። ንቁርሲ መግቢ ክድርበየልና ምስ ጀመረ ኣይትርኣዮ ድፍፍእ። መቸም ንናይጀርያውያን ዝኽእሎም የለን። ናቶም ወዲኦም ናብ ናይ ካልኦት እዮም ዝመጣጠሩ። ወይለይ ረሲዐልካ። ቅድሚ ቁርሲ ግን ኩሉ ግዜ ንግሆ ብመስርዕ ተር ኣቢሎም በብዓድኻ ስምካ እናጸውዑ ይቆጽሩኻ እዮም። ዳዊት ምስ ነብሱ፣ ኣብዚ ክሳብ መዓስ እየ ተዳጒነ ክጸንሕ? ባዕላቶም ክሳብ ዝለቁኒ ድየ ክጽበ ዘለኒ ወይስ መዋጽኦ እንተረኸብኩ ገለ ፈተነ ክገብር? ግን ብኸመይ? እንታይ ከ ክገብር? ኣእምሮ ዳዊት ማዕረቶም ጸጸኒሖም ሓንሳብ ኣብ ዳንግኡ ጸኒሖም ብሕቑኡ ወረር እናበሉ ዘሽካዕልሉሉ ቁማል እናተቓለሰ ገለ መዋጽኦ ዝኾኑ ሓሳብ እንተመንጨወ ይውጠር ነበረ። እምቧ፣ ከምዚ ኢልካስ ናብራ ኣይኮነን። ገለ ተበግሶ ክወስድ ኣለኒ። እወ፣ ፈለማ ካብዞም ኢትዮጵያውያን ገለ ብዛዕባ እቲ ቤት ማእሰርቲ ሓበሬታ ከእክብ ኣለኒ ኣብ ዝብል ሓሳብ ዓለበ እሞ ግዜ ከይሃበ ንሓደ ካብኣቶም ከም ዕላል ኣምሲሉ ከውክኣሉ ጀመረ። ኣብዚ ቤት ማእሰርቲ ብዙሕ ዶ ጌርካ? ሕቶ ጀመረ ዳዊት። 4 ወርሒ ሓሊፉ። እነኹ ብቁማልን ርስሓትን መሪተ። እሞ ገለ ካብዚ ክትወጽእ ኣይፈተንካን ወይ? ብኸመይ እሞ ክትፍትን? ጽሉል ዲኻ? እንድዒ ኣብዚ በሊና ኣብዚ ኸይንመውት እየ ዝፈርሕ። ኣንታ ኣምላኬ! ወዮ ኢትዮጵያዊ ንሕቶ ዳዊት ዕሽሽ ኢሉ ኣብ ምድፍናቕን መረረን ተሸመ። ዳዊት እውን ዓቕሉ ጸበቦም። ኣዒንቱ ግን ከም ኣመለን ከባቢኤን ምዕዛብ ኣየቋረጻን። ንመን ክሓቶ ክእል? ሓደ ተስፋ ዝህበኒ ኤርትራዊ ሓው ኣብዚ ቦታ እዚ ክረክብ ነይሩኒ እናበለ ብተስፋ ምቑራጽ ዝፈጠጣ ኣዒንቱ ምስ መንደቕ ኣጋጭዩ ኣስተንተነ። ኣብ ተርባጽ እንከሎ ሃንደበት ንምሉእ ውንኡ ዝቆጻጸር ነገር ጎፍ በሎም። ዳዊት ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ።